سلام تخطاتلتنا نايز channel كما يتخونون صبوك تكونوا ناي وترو تمنيتيو ام بعرب دا فيديو زيا اقدا سنو زلوم زيناتات كامل العالم قلعتا ناي زينا ناي حزب عالم صحيبهم زلوا عبيت ارستات كنركب فتنينا مچم اتزعابي فوكس ننوح وان كوين زلو حج دما ممليسو نار السنه زخي زلو امونغو يوكرينن راشيانز جبر زلو عودو كيناتيو بكل منقد دما يفلوينا كون زمت زلو حدا كابو فرنسا مرحنا فرنسا مانويل ماكرون حجون دقيمو سراويت ناي فرنسا كاتو خمزخل دقيمو تزاري بلو زلما لعلا قدا سنه زلو يو سلامتاي كوميلو راشا تاسوارناتا كابيد مت زلو انتاي زقاطم زلو كالارس كنرينا بخمية تأسوارا كتمع بلوكي لازال أوروبايان زغربو ريبورت كنرينا توسخي أمريكا كم لما قال هجرات أوروبا أبزز حلفاء كل التمعاتات راشا كيميكالا واسوار تدكي ما زبل كسي أقريبا مالو انت عينت كيميكالا واسواريو انتايو بخمي سرح سلامتايكم خبلو خيلو سكنرينا ناي تشاينا حدا قداسي معبالو ونكرينا سزي مسمسوز تحاز مبزوح توبيك سالوني مودة تدمع أنت تبغتي فيديو ناي بريزنت سياساتني شركة قبرة دلي زلو كنريا زلنا كسبنا بنبذ لكن لايك قبر سبورت قبر مسايتون هنا بالكو مجمريا بزيا ريبورت ابتني كميكالاوي زلو زلو كجمرنا زيا اسكن رايا هذا كابتي ازارا بارسنا خونه زمت زلو ارستسيو so what is going on first of all انتايو زغاطم زلو زنا صوار غداي سلامتاي كساك انداي تتدغاغام سخون زلو Advances in the invasion of Ukraine have been aided by one key feature, a booming arms industry. Moscow has not only managed to withstand Western sanctions, it's gone on to produce weapons at record rates. For example, at the start of 2024, Russian capacity for long-range missiles had more than doubled in 2 years, aided in large... So, كندمنتاي كقدوة ميفتن اللو كندمنتاي عصرت شح نبلنا يرنا حجي ما خندق زي دقيمهم وسيخهم اللو قدا سلازي كندمنتاي قدا قبل الراشا نقطة طبعا وتحضروا عغما تطعون مبال بزح فتنتات كيروم والحنتقن لو تيرهبوا لبنت ارو تناي ميسايل مفراي عمم بتعصف في نعصف نعبي خيت كم زلون اوروبا دما اوروبا امريكان مالتيو نتحق تقبيلهم اكندن لو تزخدو ما مليسم نتقدقات امخات ترايم غزي زطفو زلو كم قدم كني مسلكن وحجي وستكن زبال مسلا كمزي قدم غدا خوردو خلو نتن هاجرات كاسيون يخلو نيرو من البات ايكونن حنت كابتن اب غدا نوح سمبرا زلو هاجر كابو سلاز مصانا ايرتراويان سلاز قلنا قبل الايرترا نشتي هاجر مخا حداش نصنت تزرخبت هاجر قبل عليها زغبرو غدا كودقاي كالنت هاجر كم تستوم زليو imagine راشا ناي امايت عمتات تاريخ زلو هاجر ولو وثيقات تنسز نبرت ناي نوح عمتات تاريخ زلوم منጭ ناي موداقوم دما من مخانوم نزفلطو كمي غيركا تودقو مخا وشت عدو مع صقاتات زلوم بس حزب زلوم مس بزحات هاجرات دما كداو بزخلو كما يرترا 3-4 مداوبت زلو هاجرات نعتاتن تقوصاصيركا مس يرترا يتنغوديلكا صقطر تفطر تخل تخوت نراشا كندي هاجرات ها تقدر لغلو دما اب عالم انات صلاكا كتكيت كلخا سلازي نزي كوننت دي مقبال زفطرو زلو وطري ونزي كله تتصنيحهم مليسهم نكوسو كوندخون حجي سرح خونا بلو نفسه كف زغبر واس قمت دما ناي غدا مالتيو بقمت على نمن يتحسزلا بفلاي ني اوروبا تحسلا امريكا يروح حلو يم ني اوروبا كن ناي ساعات تبي راشا زرخ بوز نبرو كم ناي قال معدنات اوروبا بصفوفن بقربان تروح بوز نبرو نزخل سينومو بخشون كل الكاب قال نخربو مخا بخبور واقع بغلتس في 3 واقع ناغزاخا نقطه باخا تبلاش ولعلو كل دما سفح زخونه ገንዘብ ንወታደራዊ ዓቕሚል ካተውፅእ ናበይ ዝኸይ ዝኽሉ ገንዘብ ናብ ኣሜሪካ ዝኸይ ዝውን ምክንያቱ ኣሜሪካ ኤውሮፓ ብቁዕ ኣፅዋር ከፍሪ ዝኽእል ካምፓኒታት ስለ ዘይብሎም ካብ ኣሜሪካ እዮም ዝገዝዎ ስለዚ ኩሉ ሃብትኻን ዕድላትካን ሕሊፍካ ብምሃብ ክመፅእ ዝኽእል ለውጢ የለን ስቲል ግን ኣይኣኸሎምን ንሳቶም ኣብ መመሊስካ ንራሻስ ከነውድቕ ኣለና ዝብል أقول تعبيت حزوم يقتل له have more than doubled in 2 years, aided in large part by external state actors. Among those, China has been blamed by the West for contributing the greatest percentage of military-related goods. What China is doing is providing invaluable support to Russia's defense industrial base that's helping Russia deal with the massive pressure that's been exerted through sanctions, through export controls and other measures. Unlike Iran and North So انتي زبل زلو انتوني بلينكن منستر بدايته صاينا امريكا مالتيو ستيت ديبارتمنت
ቻይና ያን ራሻ ትሕግዛ ዘላ ቻይና ምስ ራሻ ትነግድ ስለ ዘላ ኤሌክትሮኒካዊ ኣቑሑት ድማ ብመንገዳ ስለ ዝኣትዋ ዘሎ እያ ራሻ ከምዚ ኮይና ትዓቢ ዘላ ሓንቲ ክቕበላ ዘይደሊ ዘሎ ክቕበላ ዝግብኦ ግን ራሻ ውሽጣዊ ዓቕሚ ኣለዋ ነዚ ክቕበሉ ስለ ዘይደልዩ በቃ ኣብ ህውተታ ኣብ ዘረባ ጥራዮም ዝነብሩ ዘለዉ እንታይ ክዝብል ዘሎ ይርዳእና ኣሎ ዶ ናይ ብሓቂ ዝገርም እዩ ንሱ ታንክታትን ኣፅዋራትን መዳፍዓትን ፀረ ነፈርቲ ሚሳይላትን ኩሉ ውዱእ ኣቑሑት ናብ ዩክሬን ኢትዩ ስለያዊ ሓበሬታ ሳተላይት ብናይ ሳተላይት ሓበሬታ እናሃበ ከሎ ንራሻ ቻይና ንግዲ ናይ ኤሌክትሮኒክስ ስለምንታይ ትገብር ኢሉ ንቻይና የግዳሉ ከምዚ ዓይነት ተራእዩ ይፈልጥን እያ ብዓለም ግን ኣሜሪካ ፀፀኒሕና ርኢናዮም ሰሚዕናዮም ዘይንፈልጥ ሓቂ እናፍለጠትናን ነቲ ትገብሮ ዝነበረት ዓመታት መመሊሳ ብትዕቢት እናጋህደቶ ትመፅእ ኣላ ስለዚ ቻይና ኣፅዋር ኣይኮነት ትባደላ ንራሻ ንግድያ ትገብር ዘላ ፈዲኹም ኣለኹም ካብቲ ትነግዶ ዘላ ራሻ ድማ ነቲ ንብረት ኣብ ምንታይ ትጥቀመሉ ንዓይ ዝምልከት እዚኣ ሃገር ኣሜሪካ ግን ኣፅዋርን ገንዘብን ሎጂስቲክስን ስልጠናን ኩሉ ነገር እያ ትብደል ኣብ ዩክሬን ስለዚ ንሕና ንዩክሬን ኩሉ ክንቦም ንስኹም ግን ቻይና ንራሻ ብፍፁም ዝኾነ ዋላ ንግዲ ምሶም ኣይትግበር ይብሎም ኣሎ ቻይና እንታይ ኢሎም ክሰምዑ ምክንያቱ ከምኡ ገይሮም ንራሻ ስዒሮም ንቻይና ከጥፍኡ ድማ ንታይዋን 8 ቢልዮን ሓገዝ ሂቦም ዘለዉ ሲ እሞ ካብ ፊሊፒን ኮይኖም ሓበራዊ ሾልደር ቱ ሾልደር እናበለው ወታደራዊ ልምምድ ዝገብሩ ዘለዉ ቻይና ፅሉላት ድዮም ነዚ ናቶም ክሰምዑ ድሓርካ ቻይና ተፀሚሞም ናይ ምኻድ ዓቕሚ ዘለዎም እዮም ዋላ ኣግዶም ክትእግዶም ትኽእል ኢኻ ንዝተወሰነ ግዜ ከሲሮም ሕማቅ ኮይኖም ግን ነቲ ነገርቲ ባዕሎም ክፈጥርዎ ይኽእሉ እዮም ልክዕ ከምቲ ሰሚ ኮንዳክተርስ ዝገብርዎ ዘሎ ውድድር ንብዙሕ ክዓፅቦም ፈቲኖም ኣሜሪካ ህዋዌይ ድማ መመሊሱ ዝበለፀ ንብረት ናምፀት ነቲ ካምፓኒታት ናቶም ንበዓል ኣፕል እውን ኣብ ሓደጋ ውዲቓቶም ኣላ ኣብቲ ካልእ ድማ ስለዚ እቲ ዝግበር ዘሎ ክውንነት ምቕባል ካብ ምእባይ ዝመፅእ ዘሎ ፀገም መወዳእታ የብሉን እቲ ክውንነት ግን ራሻ ነፍሳ ዝኻለት ሃገር እያ ሓያል ሃገር እያ በይና እውን በይና ራሻ ንኣሜሪካ ምስ ሙሉእ ኤውሮጳ ደው ከተብላ ከም ዝኽኣለት እዚ እቲ ክውንነት ንኣሜሪካ ምውሓጥ ኣቢዋ ዘሎ ፅንሒልና ክንሪኦ ኢና ገለ ካብቲ ኣሜሪካ ትምክሓሉ ዝነበረት ኣፅዋር እንታይ ከም ዝኾነ ኣብ ራሻ ፅንሒልና ክንሪኦ ኢና Unlike Iran and North Korea, Beijing has stopped short of delivering actual weapons, but Chinese firms still reportedly supply the parts that Russia needs to build them. Semiconductors have been delivered en masse, as well as navigation equipment, parts for fighter jets, and equipment for critical computer hardware. But that's not the only aid that Russia is receiving. Sometimes ዝብሉ ዘለው ቴክኖሎጂ ኢራንን ሰሜን ኮርያን ብወቅዒ ኣፅዋር ደሊቨር ይገብሩለው ሚሳይላት ይኾኑ ድሮናት ካልእን ይህቡ ሕግዝዎም ኣለው ቻይና ግን ከምኡ ይኮነትን ትገብር ዘላ እንታይ ደኣ ቴክኖሎጂያ ትባ ዘላ ቴክኖሎጂያ ትነግድ ዘላ ይብሉ ኣለው ስለዚ እንታይ ማለት እዩ ጠቕላላ ራሻስ ኣይዞሌትድ ክትከውን ኣለዋ እዮም ዝብሉ ዘለው ኣብ ምንታይ ኣይዞሌትድ ትኸውን እንታይ ስለ ዝገበረ ትኔቶ ዘይኮነን ነቲ ነገር ዝፅሕትር ዘሎ again ሕጂ ድማ ንህዝቢ ናይ ዩክሬን ወዲዩ ካብ ካልእ ኤውሮጳ ህዝቢ ኣምፅኡ ከዋግዝ ዝደሊ ዘሎ እንተደየለ ድማ ሰራዊት ናትና ክንወጢና ዝብል ዘሎ ፈረንሳ ፅንሒልና ክንሰምዕ ኢና ስለዚ ኣድየን ብደይ እዚኦም ሰባት እዚኣቶም ክንምንታይ ንውግእ ፍቅሪ ናይ ውግእን ሓጎስ ናይ ውግእን ከም ዘለዎም ኢኻ ትርኢ ምክንያቱ ውግእ ረብሓ ኣለዎም እቲ ካብ ውግእ ዝረብሖ ረብሓ ድማ ካብ ካልእ ዝረኽቦ ኮይኑ ኣይስምዖምን እዩ ዘሎ እዚ ድማ ይተዓቢ ፀገም ኮይኑ In a twist of irony, parts have continued to arrive from the West itself. I'd like to remind you that on numerous occasions, Western-made components were found inside Russian rockets flying over Ukrainian heads. እዚ ሚኒስትር ጉዳያት ወፃኢ ናይ ኮሌባ ይበሃል ናይ ዩክሬን እዩ እንታይ ዝብል ዘሎ ራሻ ግን ስፔር ፓርት ናይ ቻይና ጥራይ ኣይኮነን ትጥቀም ዘላ ካብዘን ምዕራባውያን ሃገራት ንእግድ ኣለና ዝብላ ብሕቡእ ናብ ራሻ ድሽየጥ ከም ዘሎ እውን ተፈሊጡ ኣሎ ስለምንታይ ከምኡ ይገብሩ ኣለዉ ምክንያቱ እቶም ካምፓኒታት እተን ኣብ ኤውሮጳ ይኹን ኣብ ኣሜሪካ ዘሎ ካምፓኒታት እዚ መንግስታትን ዝገብሮ ዘሎ ኣይደልይዎን እዮም ናይ ጀርመን ካምፓኒታት ነቲ መንግስቲ ጀርመን ዝኽተሎ ዘሎ ኣይደልይዎን እዮም ዘለዉ ስለዚ ከምዘይደልይዎም እንታይ ትፈልጥ ኣክንዳ ኣብ ሃገረ ጀርመን ኢንቨስት ዝገብሩ ናብ ቻይና ኣብ 23 ሬኮርድ ሌቨል 23 ቢልዮን ዲ ወላ ገለ ኢንቨስት ገይሮም ኣለዉ BMW ጥራይ 3 ቢልዮን ኣብ ዝቐረባ ኢንቨስት ክገብር ወሲኑ ኣሎ 3 ቢልዮን ኢንቨስትመንት ማለት ዓበይ ኢንቨስትመንት እዩ ንሓደ ካር ኢንዱስትሪ ካምፓኒ ስንታይ ኢና ንርኢ ዘለና I think ኢሎን ማስክ ኣብ ዝለንቀነ ከይድዎ ዝነበረ ድዩ ኣብ ተስላ ኣብ ቻይና ክንደይ ቢልዮን ኢንቨስት ክገብር ምዃኑ ንሱ ተዛሪቡ ኣሎ እንታይ ማለት እዩ እቶም ሃገራት ንቻይና ከም ከሰይጥኑ እቶም መንግስታት ናቶም ንቻይና ከሰይጥኑ ፍትኑ እቶም ኮርፖሬሽንስ ግን ረብሓ ናቶም ኣበይ ከም ዘሎ ፅቡቅ ገይሮም ፈሊጦም ኣለዉ ስለዚ
ናይ ግዜ ሕቶ እዩ ንሕጂ እቲ ዘሎ መንግስቲ ክገብር ክእል ኣብ ኔክስት ምርጫ ቶም ኮርፖሬሽንስ ገንዘቦም ነቶም ከርብሕዎም ዝኽእሉ ፖለቲከኛታት ፋንድ ገይሮም ከምፅኦም ስለዚ እቲ ኩነታት ናይ ዩክሬን ናበይ መወዳእቱ ክኸውን ከም ዝኽእል የረየካ ምክንያቱ እቲ ዝኽተልዎ ዘሎ መንገዲ እቲ ውግእ ንማንም ዘርባሕ ኣይኮነን ልዕሊ ማንም ድማ ንኤውሮጳ እዩ ዝጎድኣ ዘሎ ኤውሮጳ ግን ክሳብ ሕጂ ቶም ፖለቲከኛታት ኪነ ውግእ ክጥምቱ ይከኣሉን ዋላ ነቲ እገዳውን ሓበራዊ መዕለቢ ይገበሩሉን ነዳዲ ናይ ራሻ ኣይንግዛዕ ክብሉ ከለዉ ስፔን ናይ ክንደይ 100 ሚልዮን ክትገዝእ ተረኺባ ፈረንሳ ንባዕላ ዝኩሉ ተሃዲድ እገዳ ንራሻ ንፑቲን ዝኾነ ገንዘብ ክሰዳለና የብልና እናበለት ክንደይ ሚልዮናት ነዳዲ ካብ ራሻ ክትገዝእ ተረኺባ ቢዳ ዙር ዝመፅእ ማለት እዩ ስለዚ ደን ብደይ እቲ ረብሓ ናይተን ሃገራት ኣዝዩ ዝተጠናነገ ስለዝኾነ ንዑ ጠጠው ከብሉ ከቢድ Components made in the United States, Canada, Japan, Germany, Italy and France have passed through third countries who haven't signed up to Western sanctions. Those items then get transferred to Russia. Policing the trade is also proving tough. Those items then ከም ትሪእዎ ዘለኹም ካብ ፈረንሳ ድዩ ካብ ጣልያን ድዩ ካብ ጀርመን ድዩ ካብ ኣሜሪካ ድዩ ዝተበገሰ ንብረት ስፔር ፓርት ማለት እዩ መጀመርያ ናበይ ትመፅእ ናብ ቱርኪ ምክንያቱ ቱርኪ ኣብቲ እገዳ ናይ ኤውሮጳ ትሳተፍ ስለዘየላ ካብ በዓል ቱርኪ ኣዘርቤጃን ገለመላ ኣቢሉ ናበይ ይኸይድ ናብ ራሻ ይኸይድ ስለምንታይ ናበይ ይኸይድ ገንዘብ ክገዝኦ ዝኽእል ንብረት ስለ ዘሎ እቲ ንብረት ናቶም ኣብ ፋብሪካታቶም ኮፍ ካብ ዝብል ዝገዝኦ ዓሚል ተረኺቡ ንዓሚል ኩሉ ግዜ ንብረት ተለካ ናብ ዓሚል ብኸመይ መንገዲ ይበፅሕ ወላ ብኮንትራባንዳ ድዩ ብካልእ ገይሩ ይበፅሕ ምክንያቱ ቢዝነስ ማለት ጠለብ ንዘለዎ ንብረት ከመይ ጌርካ ናብቲ ጠለብ ዘለዎ ተብፅሖ ስለ ዝኾነ ወላ ሕጊ ጥሒስካ ማለት እዩ ዝስግሮ ደብዶ እዚ ካብ ሓደ ሃገር ናብ ሓደ ሃገር ድራግ ድዩ ሓሽሽ ድዩ ምብፃሕ ካበይ ድብገስ ጠለብ ዘለዎ ዕዳጋ ከም ዘሎ እንተተፈሊቱ ነቲ ንብረት ሒዙ ናብቲ ጠለብ ዘለዎ ቦታ ከብፅሕ ዝኽእል ሰብ ወላ ሕጊ ጥሒሱ ከም ዘሎ ምግማት የድሊ ወይ get transferred to Russia. Policing the trade is also proving tough. As Moscow's advanced weapon systems have depleted, it's now turned to low-grade equipment, often used for civilian purposes, difficult to track or limit on the international market. Further sanctions on suppliers could also indirectly harm Kyiv, which benefits from similar equipment. So, በዚ ንሪኦ ዘለና እቲ ዝገበርዎ ዝፍትንዎ ዘለዎ ኩሉ ክሰልጥ ኣይከኣለን ስለዚ at the end of the day ከም ንሪኦ ዘለና ራሻ ብዝለዓለ ዕፅፍታት ወታደራዊ ዓቕምናታ ልዕሊ ኔቶን ኤውሮጳን ኮይኑሎ ክዋሓጠሎም ኣይከኣለን ኣሎ መሊሱ ድማ ክልዕል እዩ ምክንያቱ ሕጂ ድማ ምስ ኣብ መንጎ ኢራን ራሻ ቻይና ሓደ ዲፍረንት ወታደራዊ ክዳን ይቐውባ ኣሎ እዚ ከዓ ኣብዚ ብወቂዒ ኮይኑ ዘሎ ሕጂ ተቐደም ቻይና ሕብብ ትገብር ተነይራ ድሕሪ እዚ መገሻ ናይ ብሊንከን እሞ ኣብ ዓዶም ኮይኑ ዘፈራርቦም ብወቂዒ ንፈለስጤም ከም ሃገር ክቕበሉን ነቶም ኣብ ፈለስጤም ዘለዉ ክልተ ሓይልታት ሓማስን ነቲ ፈታሕን ዝበሃል ንክልቲኦም ኣብ ቻይና ኣራኺቦሞም ከም ዝነበሩ ስለዚ ልክዕ ከምቲ ናይ ኢራንን ናይ ስዑድያን ዝፈትሕዎ ከምኡ ገይሮም ንዑን ክፈትሕዎ ይፍትኑ ከም ዘለዉ ዘገርም ውፅኢት ክመፅእ ከም ዝኽእል እውን ትፅቢታት ይግበር ተመሳሳሊ ንኢራን ሬኮርድ ለበል ነዳዲ ክገዝኡላን ቴክኖሎጂ ክዋን ከም ዝደልዩ ንሰሜን ኮርያ እውን ክሕግዝዋ ከም ዝደልዩ ስለምንታይ ነቶም ንዖም ክድግፉ ዝኽእሉ ሓያል ወታደራዊ ዓቕምን በይዝን ዘለዎም ንዓታቶም ምሕያል ንውሕስነቶም እውን ኣገዳስነት ስለ ዘለዎም እስከ ፈረንሳ ከንታይ ትገብር ኣላ Macron has reiterated that he hasn't ruled out sending troops to Ukraine. He told The Economist the issue would, quote, legitimately arise if Russia broke through Ukrainian front lines and if Kyiv made such a request. So, ናይ ፈረንሳ ፕሬዚደንት ኩሉ ግዜ I don't know ረስኒ ዘለዎ ዘረባ ምዝራብ ልሙድ እንዲ ኮይኑዎ ዘሎ ሕጂ እውን ቅድሚ ሕጂ ሰራዊት ክንሰድድ ንኽእል ኢና ዝብል ዘረባ ኣተንቢዩ ኣዛረበ ኮይኑ ነይሩ ሰራዊት ናይ ፈረንሳ ናብ ዩክሬን ምእታዊ ማለት ሳልሳይ ኩናት ዓለም ብወግዕ ማለት እዩ ስለዚ ነታ ዘረባትያ መሊቋቶ ደይኮነት ሕጂ እውን ደጊሙ እቲ ሓሳብ ከም ዘለዎን ክግበር ከም ዝኽእልን እዩ ዝነግር ዘሎ መዓስ ከም ክኸውን ይኽእል ናይ ብሓቂ ዲኹም ዝብል ዘሎ እስከ ንስማዕ እዩ To tell us more, Philip Turl, our foreign editor, is with me. Philip, first of all, just expand a bit then on what Macron said in that interview. Right, well, this interview in The Economist is quite wide-ranging, covering the war in Ukraine, the visit coming up next week to France of Xi Jinping, the Chinese president, the future of Europe. So one of the questions was, of course, about the war in Ukraine and Europe's involvement, and coming back to this subject of whether or not France would be willing to send troops to Ukraine. So, ብሓፈሻ ዋላ እኳ ብዛዕባ ብትክክል ብዛዕባ እታ ርእስቲ ኢሉ ኢንተርቪው እንተዘይገበረ ግን ኣገይን ሕጂ እውን ደጊሙ እቲ ተኽእሎ ሰራዊት ናይ ፈረንሳ ናብ ዩክሬን ካኣትወሉ ዝኽእል ስቲል እቲ ተኽእሎ ከም ዘለዎን ክጥቀምሉ ከም ዝኽእሉ እቲ ተኽእሎ እዩ ዝብል ዘሎ ኣይ ቲንክ ነዚኣ ፑቲን መሊሱ ነይሩ ኣብ ካልእ ግዜ ከምፃልኩም ከሆነ ዝኾነ ወታደር ናይ ፈረንሳ እንተኣትዩ መዓልቲ ሞቱ ጥራይ ይፅበ ዘሎ ፀገም የብልና ካብ ዝኾነ ቦታ ክንቀትሎም ምዃንና ብግልፂ ማለት እዩ ክንቀትሎም ኢና ነቶም ሰራዊት ብምባል
ተዛሪቡ ነይሩ ኣብ ከምዚ ዓይነት ርስኒ ዘለዎ ውግእ ዝኣቱ ሰራዊት ድማ ፍሉይ ሓይሊ የብሉ ናይ ፈረንሳ ፍሉይ ሰራዊት ኣይኮነን ኪነት እዮም ናይ ዩክሬን ንውግእ ዝሰልጠኑን ኣብ ውግእ ነዊሕ ተመክሮ ገይሮም ዘለውን ምሳቶም ኮዳደር ዝኽእል ኣይኮነን ላስት ታይም ናይ ፈረንሳ ሰራዊት ውግእ ተሳቲፉ ማሲ ካልኣይ ኩነት ዓለም እዩ እንታይ ኣጋጢሞም ካንፈልጥ ኢና ኪኑ ዝገበርዎ ፍሉይ ናይ ወታደራዊ ዓቕሚ የብሎምን ምናልባት ኣብ ስእሊ ኣብ ወረቐት ንፍዓት ክኾኑ ክልዮም ኣብ ተግባር ግን ተግባር ናይ ውግእ ከምዘይብሎም ራሽያን ዩክሬን ኣብዚ እዋን እዚ ናይ 2 ዓመት ናይ ውግእ ተመክሮ ገይሮም ዘለዎም ናይ ሓያል ብርቱዕ ፅንኩር ውግእ ተመክሮ ገይሮም ዘለዎም ስለዚ ኣብ ኤውሮፓ ካብ ናይ ዩክሬን ንላዕሊ ሓያል ሰራዊት ክህሉ ይክእልኒ ብቁፅር ዳ ስለተዳኸመ እምበር ምክንያቱ እቲ ዝበለፀ ሰራዊት ኣብ ሓዊ ዝተፈተነ ዝኸውን ጥራይ እዩ እምበር ስኢልካ ስፓጌትን ፓስታ እናበላዕካ ክስዕስዕ ውዒልካ ሓያል ሰራዊት ክትከውን ኣይትኽእልኒ ኢኻ Ukraine and President Macron, first of all, saying that Russia had broken all the rules, that it was a threat and abandoned respect for international treaties, and therefore he absolutely stood by what he said, which is that troops could be sent to Ukraine. As you can see from the quote behind me, as I said, I'm not ruling out anything because we are facing someone who is not ruling anything out. We have undoubtedly been too hesitant by... So, እቲ ሕጊ ናይ ውግእ ወይ ክኸውን ዝግብኦ ኩሉ ነገር ራሻ ስለ ዝተሓሰቶ ኩሉ ነገር ክንገብር ድልውነት ክህሉ ከም ዝኽእል ይዛረብ ዘሎ መራሒ ናይ ፈረንሳ ደጊሙ ዝብሎ ዘሎ እዩ ቅድሚ ሕጂ ዝፈተንካዮ ኣፅዋራትን ዓቕምን እንተደይ ሰሪሑ ሎምስ እንታይ ፍሉይ ነገር ስለተምፅእ ዘለካዩ ክሰርሕ ዝኽእል ዝብል ሕቶ ክልተ ነገራት ክንርኢ ኢና ሓደ እዚ ነዚኣ ምንሪኦ ኣብ ፍሉይ ኬሚካላዊ ኣፅዋራት ከኣቱ ጀሚሩሎ እንዲ ዝበሃል ዘሎ እንታይ እዩ እቲ ጉዳይ እስከ State alleged that Russia had used chemical weapons against the Ukrainian army, and this was the reason to impose additional sanctions against Russia. Interestingly, last week, Russia leveled similar charges against Ukraine at the Organization for the Prohibition of Chemical Weapons, OPCW. Now, there was a conference which was held, and now the question arises, who's using chemical weapons against the other? To discuss matters, we're joined by Dr. Gilbert Doctorow, an author, historian, and political commentator, joining us from Brussels. Dr. Doctorow. So, እንታይ እዩ ዝበሃል ዘሎ ክልቲኦም ቅድሚ ሕጂ ራሽያ ሰራዊትና ዩክሬን ኬሚካላዊ ኣፅዋር ይጥቀም ከም ዘሎ ከሲሳ ነይራ ጨብጥታት እውን ቀሪባ ነይራ ሕጂ ድማ ኣሜሪካ ሰራዊት ናይ ራሽያ ሓደገኛ ኬሚካላዊ ኣፅዋር ይጥቀማሉ ብምባል ክስ ጀሚሮም ኣለዉ እዚ መን እዩ ተሓቀኛ ናይ ብሓቂ ድዩ ዝኸውን ዘሎ ካበይ ዝብገዝ ዘሎ ንኸተረጋግፅ ከቢድ እንድዩ ግን እስከ ነዚ ኤክስፐርት ንስማዓዮ ናይ ብሓቂ የጋጥም ኣሎ ድየለን Always a pleasure speaking with you. Is this a tit-for-tat move as Russia leveled similar charges against Ukraine? Entirely possible that is the case. The first victim of war is the truth. And what we have seen over the past couple of years has borne that truth out all the way. The Russians may very well have used chemical... So, ኣብ ከምዚ ዓይነት ኩነታት ይብል ኣሎ ቀዳማይ ቪክቲም ዝኸውን ወይ ከዓ ግዳይ ዝኸውን እንተሎ መን እዩ ሓቂ እያ ትመውት ምክንያቱ ክልቲኡ ወገናት ነናቱ ክሲ ስለ ዝጅምር እቲ ሓቂ ኣብ መንጎ እያ ትመውት ስለዚ ሳምዌር ኣብ ቢትዊን ክትህሉ ትኽእል እያ እቲ ሓቂ ንኸተረጋግፆ ድማ ከቢድ እዩ ምክንያቱ ክልተ ዓበይቲ ሓይልታት ኣብ ዝዋግእሉ ዘለዉ ኩሉ ዓይነት ናይ ሚድያ ይኹን ናይ ፕሮፓጋንዳ ይኹን ናይ ቴክኖሎጂ ናይ ስፔስ ናይ ኩሉ ኣብ ስፔስ እውን ዋግኡ ጀሚሮም ኣለዉ ክንርኢና ሕጂ ስለዚ እቲ ዓውደ ኩናት ኣብ መንጎ ራሽያን ኣብ መንጎ ኣሜሪካን በፅሕዎ ዘሎ ደረጃ ካልእ ደረጃ እዩ እዚ ሕጂ እቲ ሚዛን ሓይሊ ሚዛን ናይ ቻይና እዩ ወሳኒ ኮይኑ ዘሎ ቻይና ምስ ራሽያ እናዘዘየት ኣብ ትኸደሉ ዘላ ኣሜሪካ ንክልትየን በበይነን ተዋጊኣ ክስዕረ እንዘይኮነሲ ንሓንቲ እውን ክስዕራ ይከኣለትን ኣላ እዚ እቲ ናይ ኣሜሪካ ክትቅበሎ ኣዝዩ ከቢድዋ ዘሎ ክውንነት ንራሽያ ነታ ትነቃ ዝነበረት ፊት ንፊት ገጢማ ክስዕራ ይከኣለትን ነታ ቀንዲ ብቴክኖሎጂ ፀብለል ኢላ ሓሊፋታ ዘላ ሃገር ቻይና ደኣ ከመይ ገይራ እያ ክትክእላ የስ ንቻይና ብወታደራዊ ዓቕሚ ምስ ዓረታ ነይራ ምክንያቱ ናይ ቻይና ወታደራዊ ዓቕሚ ክንዲ ናይ ኣሜሪካ ስለ ዘይበፅሐ ዘሎ ናይ ራሽያ ወታደራዊ ዓቕሚ ግን ካብ ናይ ኣሜሪካ ይበልፅ እዩ ብፍላይ ኣብቲ ኣገዳስን ሓደገኛ ኣፅዋርን ክመፅእ ከሎ ናይ ራሽያ ይዓብን ይበዝሕን ይሕይልን ስለዚ ጌጋ ካልኩሌሽን ዝገበርዎ እዚ እዩ ከምዚ እዮም ዝብሉ ብዙሓት ንራሽያ ይኮንካ መጀመርያ ከተጥቀእ ነይሩካ ነታ ቻይና ብወታደራዊ ሓይሊ ትዕብልላ ብኣይ ክጅመር ነይርዎ ናይ ብሓቂ ናዕታትን ምውዳቕ እንተኮይኑ ሕልምኻ ኢሎም እቲ ሚስ ካልኩሌሽናቶም ግን መጀመርያ ራሽያ ዝፈተንዎ እቲ ዝዓበየ ጌጋ እዩ ምክንያቱ ራሽያ ሓያል ወታደራዊ ዓቕሚ ስለ ዘለዎም እቲ ወታደራዊ ዓቕሚ ናይ ኤውሮጳ ናይ ኣሜሪካን ብምሉእ ኣዳኺማቶ ጥራይ ከምቲ ንሶም ከዳኽሞ ዝሓሰቡ ንሳ ኣዳኺማቶ ጥራይ ዘይኮነሲ ኣጋሊፃቶም ነቲ ዓቕምናቶም እንታይ ከም ዝመስል ኣጋሊፃቶ ክንብል ካለና እንታይ ማለት እዩ ኣብዚ ራእዩ ሕጂ Popov is actually the best in the world, or rather, the United States wanted everybody to believe that. Well, they wanted to believe that the Abrams tanks are the hot stuff. Well, that was until the first machines like this one appeared just outside the town of...
እንታይ ዝብሉ ዘለው እዚ እቲ አብርሃም ዝበሃል ታንክ ናይ ኣሜሪካ ብሓንካ ባፎም ክሰምዕዎ ይኹም ፍሉይ ኣብ ዓለም መወዳድርቲ ዘይብሉ ተባሂሉ ዝዝረበሉ ዝነበረን ንሓንቲ ብ10 ሚልዮን ብ5 ሚልዮን 10 ሚልዮን ብ5 ሚልዮን ይመስለኒ ንሓንቲ ታንኪ ዝግዛእ ዝነበረን እዩ ኣብ ዕዳጋ እንተኾነ ኣብቲ ዓውደ ኩናት ምስ መፀ ከምቲ ዝድለ ዘይኮነሲ ኣብ ሞስኮ ተማሪኹ ናይ ሰብ መርኣይ ሰብ ኤግዚቢሽን ኮይኑ እዩ ዝርዮ ዘሎ ታንክታት ኩሉ ድማ ሌዮፓርድ ናይ ዓዲ እንግሊዝ ናይ ጀርመን ድዩ ብራድሊ ናይ ዓዲ እንግሊዝ ድዩ ኩሉ እቲ ታንክታት እዚ ለና ኢሎም ዝመክሕሉ ዝነበሩ ተማሪኹ ኣትዮም ዘሎ እጂ እንታይ ክብሉ እዮም ስሙ Avdiivka. For many, certainly for this one, that became their final voyage. And now the United States, apparently they're pulling these tanks away from the front line, or rather they have the Ukrainian command do just that, because they couldn't face the challenge of a simple kamikaze drone. Some trophies here are mangled, others carry nary a scratch. But every one of them carries the flag of the country that manufactured them. In their bold statements, NATO was selling their equipment as an absolute game changer for Ukraine. The United States will be sending 31 Abrams tanks to Ukraine, the equivalent of 1 Ukrainian battalion. The Abrams tanks are the So, ከም ትሪእዎ ዘለኹም ባይደን ነቲ ዝሰዶ ዘሎ ታንክታት ኣናውንስመንት ክገብር ከሎ እዩ ክንምንታይ ሓይሊ ነቲ ዓውደ ኩናት ክቕይር ከም ዝኽእል እዮም ዝዛረቡ ነይሮም ስለዚ ናይ ብሓቂ ዘገርም እቲ ኩንነት ግን ከምቲ ዝደለይዎን ዝሓሰብዎም ካልኩሌት ዝገበርዎ Abrams tanks are the most capable tanks in the world. Look, when it comes to the Abrams tank, we've said we're going to continue to talk to the Ukrainians about their needs, and we're going to continue to meet them as best we can, and we'll do that. The Abrams is a powerful system. There's no doubt about it. So, በቃ ኣዝዩ ሓያል ምዃኑ ተኣፅዋር ይነግሩ ነይሮም ራሽያ ድማ ረኺቦም ነቲ ቪድዮታት ኤዲት እናገበሩ እቲ ፓወርፉል ሲስተም ኢሎም ጥዋዕዋዕ ኢሉ ከሎ ኣብ ስእሊ ገይሮም የውፅዎ ኣለዉ ስለዚ እቲ ዓውደ ኩናት ኣብ ኩሉ እዩ ዘሎ ኣሜሪካ ድማ ከምዚ ገይራ ዓወታ ከተሰለብሬት ክትገብር ኣይከኣለትን በንጻሩ ስዕረታ ሰለብሬት ክትገብር ተገዲዳ ኣላ ማለት እዩ But this charred skeleton is in fact a massive PR disaster for the entire NATO bloc, because as I'm standing amid this graveyard of game changers, it's easy to see why the alliance was so reluctant to provide its equipment to Ukraine, because well, this is actually yet another pinnacle of NATO military engineering. This is a German-made Leopard tank in one of its newer modifications, the 2A61, yet it is here. So, ከም ትሪእዎ ዘለኹም እዚ ኣፅዋራት ክኣቱ ከሎ በቲ ናቶም ቋንቋ እዮም ዝዛረቡ ዘለዉ እንታይ እዮም ዝብልዎ ነይሮም ጌም ቼንጀር ይብልዎ ነይሮም ጌም ናይቲ ዓውደ ኩናት ክቕይር ዝኽእል ኣፅዋር እዩ እዚ ዩክሬን ነዚ እንድሕር ዓጢቓ ኣብቲ ካውንተር ኦፈንሲቭ ዝበልዎ ብፍላይ ኣብ ከባቢ 23 ወርሒ 6 ዝተኣወጀ ካውንተር ኦፈንሲቭ እዚ ድማ ሰራዊት ናይ ራሽያ ፀፊዕካ ካብ ዩክሬን ምውፃእ ጥራይ ዘይኮነስ ውሽጢ ክኣቱ ዝኽእል ዓቕሚ ናይ ዩክሬን ሙሉእ ስልጠና ኣብ ሃገራት ኤውሮፓን ኣሜሪካን ዝወሰደ ሰራዊት ከምኡ ድማ ሶፊስቲኬትድ ኣፅዋር ዝዓጠቐ ሰራዊት ሒዞም ኩሉ ዓይነት ሎጂስቲካዊ ሳተላይታዊ ኩሉ ሓበሬታ ደገፍ እናተዋህቦ ዝተበገሰ ራሽያ ሓንቲ ሰንቲሜትር እውን ንቅድሚት ክደፍእ ከም ዘይክእል ገይራቶ መጀመርያ ኣብዮም ተሓስዮም እጂ መጥቃዕቲ ክገብር ከሎ ሰራዊት ኣብ መጥቃዕቲ ይቀንስ ዝሰብ ምክንያቱ መጥቃዕቲ ክትገብር ከለኻ ንስኻ ካብ ድፋዓትካ ወፂኻ ክትከይድ ስለ ትግደድ እቲ ኣብ ድፋዓቱ ዘሎ ራሽያ ድማ 3-4 ዓይነት ዕርዲ ናይ ድፋዕ ገይራ ስለ ዝፀንሐት بفتصم نأكل وما يكالون أبيهم دم زيادة ميعملهم سلزي التي كاونتر أوفنسيف وتقت سلزي قاطمة سلزي تعودت كأونا يا أمريكا زخونا جنزاب كن حق زين خلينا زبل وعم قاز جمر مهنيتنا أمريكا وق تايو بيزنس لزخونة زي قوة ولا بيزنس مقصد زي بلو يوكرين كتوضع مخانا سلد فلتو تجنزبهم كم الله سلام هيكلني أبو إنفس قبري دليون مودا تاجن إلهم نيراشا محيات مليش نعنا تمليش أكالت أجمع كم تعلناي جرا خنجبر علينا يلوم دجنا دما دحر خندي حجز جوز ناي سوسان حدا بليون حجز غيره مالو أب موت أب أجا تسراويت مستدعى مثل دم تزلوا دمازي نت جيم قيرة كلني بنتعرو من مليشهم نات دفوع حجون حجز متى تبعه الخلو بخل جنبارات يدفوعهم زلوا يزلوا تسبسب جوز أي حدش حبريته يلا A reminder that all these tanks, infantry fighting vehicles, armored personnel carriers, they did not live up to the expectation before the conflict in Ukraine broke out. Russia knows what it's doing here. A bold message in the heart of the exhibit offers the envoys of the US, Britain, Germany, France, and Poland a VIP pass to skip the line and visit the exhibition. Now, it's been only a couple of hours past noon on day one of the event, yet already thousands of people have showed up. In fact, the organizers... So, is the natih hizbi na Russia كم هذا exhibition اليوم جرام مزلو أبزيلن كني ورحي حمشته التشعات راشا فيكتوري دايز بالو كما عرفت عوتي لا تبعوا لا نسدما نكالا كنا علم سعرهم استعوتوا له زي فلذي عبتتم بلتي إنها تدالو خلو نزل كنتات زي كم exhibition جرام نتزبكر يوم كله سراويت ناتهم كنا منتاي استواتوا عبتعوا كنا تجبركم زلو سلازيرو زلو تسب
ሞራሉ ሓፍ ክብል ከም ዝኽእልን ፍናን ክስምዖ ከም ዝኽእልን ፍሉጥ እዩ ስለዚ ኣገይን እቲ ዓውደ ኩናት ናበይ ገፁ ይኸይድ ከም ዘሎ እዚ ኣብ መሬት ክኸውን ከሎ ኣብ ስፔስ ከንታይ ገብር ኣለዎ እዚ ናይ ብሓቂ ፍሉይ ግዜ ኢና ዘለና Russia could be planning to weaponize space. A congressional hearing discussed this possibility. It was based on US intelligence reports that Russia is planning to arm a satellite with a possible nuclear weapon. Now space has always been seen as the final frontier, but in the current age of wars, it seems to be becoming. So again, እንታይ ኢና ንርኢ ዘለና ዓውደ ኩናት ኣብ መሬት ጥራይ ዘይኮነ ዘሎ ናብ ስፔስ ገፁ ይኸይድ ከም ዘሎ ንምንታይ እዩ እዚ ኩነታት እዚ ክሳዕ ክንዲዚ እናተጠናነገ ዝኸይድ ዘሎ ንዝብል ድማ እቲ ውድድር ኣብ መንጎ ሓይልታት ቀደም ብሕግታት ገለ ኣሜሪካ ዘውፅኦቶ ሕግታት ነቲ ኣፅዋራት ንኸይቅፅሉ ስክፍታታት ነይርወን ተን ሃገራት ኣብዚ እዋን እዚ ግን ራሽያ ኮምፕሊትሊ ዝኾነ ይኹን ኣሜሪካ ዘውፅኦቶ ሕጊ ክትቅበል ድልየ ስለ ዘይብላ ኩሉ እቲ ትኽእሎ ክትገብር ብዝኾነ ይኹን ሕጊ ብዘይብሉ እንታይ ክኸውን ሕጊ ሓይሊ እዩ ሕጊ ሕጂ ሕጊ ዝበሃል የለን ሓይሊ እዩ ሕጊ ሓይሊ እንተለካ ድሌትካ ትገብር ምክንያቱ ኣሜሪካ እቲ ሕጊ ትብሎ ሩል ቤዝድ ሲስተም ትብሎ ዝነበረት ሕጊ ይኮነን ነይሩ ንሳ ብትደልዮ ዝኸይድ ሲስተም እያ ፈጢራ ነይራ ካልኦት ሕጊ ክኽተሎም ንሳ ግን ድሌታ ክትገብር ትኽእል ኣብዚ እዋን እዚ ዓለም ምሉእ ነቲ ኣብ ክኻዛ ዘሎ ኩነታት ጠጠው ከተብሎና ለመና ከሎ ብተደጋጋሚ ቀፅሉ ወድሓን ጨፍጭፉ ቅተሉ ፀገም የለን ብምባል ንኽቕፅሉ ኣብ ዩኤን ጥራይ ኮነ ዘተባብዖም ዘለው መዓልትን ለይትን ኣፅዋራት ረቂቕ ኣፅዋራትን ሚሳይላትን ቦምባታትን ናብ እስራኤል ይውሕዝ ኣሎ ኣፅዋራት ናቶም ስለዚ ነቲ ሰብኣውነት ዝበሃል ወይ ከዓ ናይ ሰብኣዊ መሰላዲ ገለመለ ኣሜሪካ ቀዳመይቲ ጣሓሲቱን ዘይትግደስ ሃገር ምዃና ኣብቲ መጋባእያ ናይ ዓለም ስለ ትገልፅ ዘላ ንኻልኦት ሃገራት መፅያ ናይ ሞራል ስብከት ክትብ ከቢድ እዩ ካልእ ኣብ ዩኒቨርሲታት ናይ ኣሜሪካ ዝካየድ ዘሎ ኩነታት ካልእ ነገር እዩ ዩቱብ ዝኾነ ስእሊ ናቱ ከነምፅእ ስለ ሴንሰር ዝገብረልና ዘሎ ገዲፈያ የምፅኦን እየ 2-3 ቪድዮ ሰሪሐ ሰለስቲአን ጠጠው ስለ ዘበልወን ክሓልፋ ይከኣላ እዚ እንታይ እዩ ነቲ ናይ መንእሰያት ኣብ ተምሃሮ ኣብ ዩኒቨርሲታት ናይ ኣሜሪካ ዝግበር ዘሎ ንኻዛ ዝድግፍ ሓደ እንታይ ኢሎሞም ግብረ ሽበራ እዮም እዚኦም ሰባት እዚኣቶም ኢሎሞም ብሰላም ሓደ ኣብ ሃገሮም ኣንጻር ሃገሮም ኣይኮኑን ሰላማዊ ሰልፊ ዝገብሩ ዘሎ እዞም ሰባት እዚኣቶም ኣሜሪካ ኣብ ምንታይ ደረጃ በፂሓ ከም ዘላ ንኽትፈልጡ ከስምዓኩም እየ ባይደን ለንከነ ኢንተርቪው ገይሩ ነይሩ ድሕሪ ክንደይ ስቕታ መግለፂ ውፅኡ ነይሩ ኣይ ካን ፋይንድ ይድሓን ኣካል ግዜ ከምፃልኩ ክፍትነ እንታይ ዝብል ዘሎ ነቶም መንእሰያት ጠቕላላ ኣብቲ ቦታቲ ክህልው ይግብኦም እዮም መን እዮም ከዚኦም ተምሃሮ እዚኦም እዚኦም ቶም ብሪልየንት ተምሃሮ ዝበሃል እዮም በሃል ኣብ ኮሎምቢያ ዩኒቨርሲቲ በሃል ዩኤል እቲ ናይ ካሊፎርኒያ ዘሎ ዓብይ ዩኒቨርሲቲ ከምኡውን ኣብተን ዓበይቲ ንፍዓት ሃርቫርድ ዩኒቨርሲቲ ኣብ ኣቡታት እዩ ዝግበር ዘሎ እቲ ሰላማዊ ሰልፊ እዚኦም መንእሰይ እዚኣቶም እታ እስራኤል ኣብ ጋዛ ትገብሮ ዘላ ክቋረፅ ክኽእል ኣለዎ እዮም ዝብሉ ዘለው ሕጊ ናይ ሃገሮም ኣይጠሓሱ ኣብ ካልእ ሃገር ዝግበር ዘሎ ጠጠው ክብል ኣለዎ ኣሜሪካ ግን ብእስራኤል ከም ትግዛእ ዘላ ኢሎማ ነቲ እስራኤል ዝበለቶ ንምትግባር ህዝቦም ብጭቆና ብጭፍጫፍያ ወሲዶም ንእስር ቤታትን ገለን እትዮሞም ንኽሎ ስለዚ we live in another era ካልእ ዘመን ኢና ንነብር ዘለና It seems to be becoming another battlefield as well. The US believes Russia is taking nuclear weapons into space. US officials fear that Russia can deploy a space-based nuclear weapon. Such a weapon, they say, can disrupt American satellites. If detonated close to the ground, it could also... So, እዚ ሚሳይላት እዚ ንኣሜሪካ እንታይ እዩ ዘሰክፋ ዘሎ ኣብቲ ዓውድቲ ብዙሕ ስራሕ ይትገብር የላን ኣብቲ ዓውድቲ ኣብቲ ዓውድቲ ብዙሕ ስለ ትሰርሕ ስለዘየላ ኩሉ ግዜ እንታይ ትገብር ኣብቲ ዘይትሰርሓሉ ዘላ ንኻልኦት ሃገራት ጠጠው ከተብል እያ ትፍትን ምክንያቱ ኣሜሪካ ኣብ ብዙሕ ቴክኖሎጂ ትገንዘባ ኣብ ውግእ ኣክቲቭ ውግእ ተጥፍኦ ስለ ዘላ ኣብ ካልእ ዓይነት ቴክኖሎጂ ብዙሕ ድሒራያ ዘላ ንኣብነት ከምዚ ሳተላይት ንሰማይ ዝኸይድ ዘሎ ናይ ቻይና ቀፃሊ ዝኸይድ ዘሎ ናብ ስፔስ ናብ ኣውቶ ስፔስ ናብ ትገለመለ ናበሉ ብዙሕ ሳተላይታት እዮም ዝልእኹ ዘለው ዳስ ዋይ ከም ሓንቲ ቪድዮ ካልእ ግዜ ከምፃልኩም ክፍትነ ጂፒኤስ ናይ ኣሜሪካን ጂፒኤስ ናይ ቻይናን ከወዳድርዎ ከለዉ ኣዝዩ ረቂቕ ናይ ቻይና እዩ ዝብሉ ምክንያቱ ቁፅሪ ናይ ሳተላይት ዘለዎም እናወሰኸ ስለ ዝኸይድ ዘሎ እቲ ክህብዎ ዝኽእሉ ሓበሬታ ናይ ፕሬሲሽን ወይ ከዓ ንፃሬ ዝለዓለ ደረጃ እዩ እዚ ከዓ እንታይ ዝፈጥረልካ እቲ ዓውደ ኩናት ናይ ብሓቂ ፍሉይ እናኾነ እቲ ቴክኖሎጂ እናቐፀለ ክኸይድ ከሎ ኣብቲ ናይ ስፔስ ኣሜሪካ ትድሕር ከም ዘላ እዚ ከዓ ንፁር እዩ ትገንዘብካ ዘይተኣደነ ገንዘብ ኣብ ኣፅዋር ተጥፍእ እንተለካ ኣብ ካልእ ከተጥፍኦ ዝግብኣካ እናወሓደ እዩ ዝኸይድ ኣብ ልዕሊ እዚ ድማ 35 ትሪልዮን ቀሪባ ኣላ ዕዳ ኣብ ነፍሲ ወከፍ 100 መዓልቲ 1 ትሪልዮን ዕዳ እናወሰኸት እያ ትኸይድ ዘላ ንክንደይ ክቕፅል ይኽእል እዚ እውን ነፍሱ ዝኸኣለ ኣዛራቢ እዩ እስከ ንኸይድ ኣብዚ
So أنا نزل كتري خلهم سراويت مالت حتين تكنولوجي نفرتي مسائلات رايكي مسلكم كل زحت أو انتزي أب يوكرين كبوا يقولون يوكرين أنت سينا لا سراويت سبيد اللي يوق من البعض بزمت عصرت أسرع عمتات روبوتات كموت يقولوا خونو نعودو كينات زغير جن سبيو عيال سب كل وكالو تصورنا زلوا سب كل وكالو زل على كل دماء يوكرين هجي ولا سبت هلوا ده تسبت ياخد قبره ناخد علو ما خندق زي خوز اللايف تزبلت أنا جر كم زي إسرائيل تخطلوا زي نبرت فلايت الناس تاجرت مال إسرائيل تاجرة سراويتا كل سبت تعلموا أما النبابرو يزاتو لك كم زي حج زلوا قناتات نسمع زي دماء تسويعوا عبتي ببوتو يحز مالتيو كومي يكونز جبا كم زي الناس تاجرت كم على إيرترا كل تمنسي وتهدراوي تمرتو وشيدو أب سيفلاوي هو تو يملس أبتزد اللي جزية دما أمسيخا مش ترينين على دقاقيمكا نبتي شجر تمتيو انتايو نسلام بحيلي خاطو حسو زبها الزربا حق سلو زخوني حق حيل انت لك يا سلام تنبر دخوم تعرفين كايكم كا لذي أبزي بفلا حجنا أتوزل لنا مدرخنا عالمنا بعد حيلي يجو حق قبر قدامون كومن دينيرو أمريكا نقول له سلة حمق زنبرت نساء زوج صوت حق زغو نيرو نساء زتحسوا تدما يتحس الجدما بعد شاينا قمت يوم أبمود أتاجن أمريكا غلطي فخص عرس اللي زي يكون توضح اللي زي يكونت تلت سلست حيلتات مالتي بولاري تابزلو عالم ببحيل خايك خو ببحيل خامالتك حيلي والثاني خو that's why record level أصواري جزاء له أب هجرات أب كل هجرات وتهدروا عامنا من أب جيا يزلوا بزوانتي مهنياته التعلم ببع حيل خا منزع كادي كورسي حيل انت زي بلكا زرد اكا اكال كتسن سلتخل ስለዚህ ብፍላይ ድማ ከም ባህሊ ኤርትራ ወራሪ ሓይሊ ወይካ ክወራዝ ደሊ ጎረቤት ዘለዋ ካለ ምርጫ የብላን ብጀካ ሓያል ወታደራዊ ዓቕሚ መምልማል እዚ ክበሃል ከሎ ግን ኩሉ ግዜ ኣብ ወታደራዊ ሓይሊ ዝነብር ዘይኮነ ኣብ ሲቪላዊ ሂወቱ ክነብር ዝኽእል ሰራዊት እውን ከም ዘድሊ ኣብ ምግንዛብ የድሊ ብሓፈሻ እቲ ተፃቦታት ናብ ጎደሎ ክኸይድ ከሎ ሰራዊት ኣብ ኖርማል ሂወት ክትእትዎ ተፈቲንካ ፅቡቅ እዩ እስከ ናይ ኣሜሪካ ሓንቲ ላብዚ ሰብ ዘይርድኦ ብዙሕ ግዜ ግን ዝዝረበሉ እስከዚያ ስምዑ I think if you look at the history of American foreign policy, it's very hard to make the case that our principal goal has been to protect freedom and democracy. The United States has a rich history of overthrowing democracies around the world, and we have a rich history. أزيا حنت conversation مستي بيرس مورغان زبحال غيرو نيرو أبو دما ديمقراسياويت حجر أمريكا نديمقراسين فتحنا بعالم نكتو حس يكونت متسرح كم حنتي سوبر باور نا عالمنا يلومس حتى زيت بلو زلخا بسمعيت تجارب دامبر أب شبتي تمركزنا ترينا أمريكا ديمقراسي ولا ديمقراسي زجد سايكونن إلوا أمريكا سأجمع يبلا مس ديكتاتوراتن مس نجستاتن مس زخوني يكون ديمقراسي أنفذ يبلو منك السرعيلو كسب ربحها زوج الزخوني فورين بوليسنا وز أي بوليسنا أمريكا ديمقراسي يكون أي تكون قال أي قدسوني زجد سون تايو ربحنا أمريكا تسالط ده تسالطني زيا فلسطين زيا كسكتر دانا كلا الله زي أمريكاوي أمريكا وترى دي كونسي أمريكا قصر حدا هتكون على زبل بروفيسور يزي كم زي حاليوتنا عالم زلوا يكون أمريكا قصر حدا هتكون تخينا مصر شكت واقع بلاني زبل نيرو نراشا قلنا غيرنا نف تشاينا هنا تارجت نقبر نيرنا يزبل زلوا بتجارو تشاينا وانت يزبل تشاينا نوجد دلوتي كونتن كتواقع يتدلنا نحن هنا أوجن اتوادلنا تكأند دما أمريكا كابنا وجه متفنا عبتكو طبعا أتوكيرا تتسرح تزلوا جاب في اللي نعوكة عبية مخالت أكن دخابوجن نتادي رياضة نتأمتت نعاقته ودق راي أتوكيرا سلتسرح زلا أتي كأند حكي زارب بروفيسور نأمريكا عبد كبرزلو بروفيسور history of siding with some of the world's biggest dictators. So this idea that we're out there protecting freedom and democracy and it's our principal goal, in my opinion, doesn't mesh with reality. Let me ask you about the morality of nuclear weapons. Tucker Carlson was on Joe Rogan's podcast this week and said that he believed that it was effectively immoral, evil, that the Allied powers in World War II were not justified in dropping the bombs on Hiroshima and Nagasaki, which killed over 200,000 civilians. Where do you sit with the morality of this? Is it ever justified morally to deploy nuclear weapons?
Well, I think that if you use nuclear weapons to effectively murder huge numbers of civilians, you're committing a war crime. I personally believe that the firebombing of Japan, which took place before we dropped those nuclear weapons on Hiroshima and Nagasaki, and here you want to remember, Piers, that we killed more people the first night we firebombed Tokyo than we killed at either Hiroshima or Nagasaki. So we were. ትሕቶ እንታይ ዝብሎ ዘሎ ክልተ ዓበይቲ ጆ ሮጋን ታከር ካርልሰን ዝበሃሉ ኣብ ሓደ ፖድካስት እዚ ብዛዕባ እቲ ኣሜሪካ ኣብ ጃፓን ዝገበረቶ ኒኩለራዊ ኣፅዋር እሱ ክግበር ዘይብሉ ገበን ከም ዝኾነ እዮም ክልቲኦም ኣሜሪካውያን እዮም እትዮም እውን እዚ ብሪጣንያዊ ድማ ልዕሊ ኣሜሪካውያን ብኣሜሪካዊ ዝግደስ እንታይ ዝብል ዘሎ ኣፅዋር ክትጥቀም የብልካ እንዲኻ ኒኩለራዊ ሞራላዊ ድዩ ኒኩለራዊ ኣፅዋር ክትጥቀም ይብላ ኣሎ ኒኩለራዊ ኣፅዋር ክትጥቀም ከለካ መጀመርያ እንታይ ኢኻ ትገብር ይብሎ ኣሎ ብዙሕ ሰብ ኢኻ ትቐትል ዘለካ ኢልዎ ብዙሕ ሰብ ምቕታል ድማ ባይ ዴፊኒሽን ወር ክራይም እዩ ገበን እዩ ስለዚ ገበን ክትፍፅም ኢኻ ምናልባት ንስትራቴጂካዊ ዓወት ክትገብር ኢልካ ኒኩለር ክትጥቀም ትኽእል ትኸውን ኣብ መወዳእታ ግን ሲቪላዊ ሰብ ብዙሕ ሰብ ኣሽሓት ሰባት ብሓደ ክትቀትል ተኮይንካ እዚ ገበን እዩ ይብሎ ኣሎ እዚ ክርዶይ ዝግባእ ተሰይም ሰብ ዝትሪዎ ዘለኹም ኣብ ጋዛ ንዝግበር ዘሎ እውን ነቲ እስራኤል ክድግፍ ነቲ ንእስራኤል ክሸፋፍን ለይቲ መዓልትን ነቲ ፕሮፓጋንዳ ክነዝሕ ዝውዕል እዩ ብዙሕ ሰብ እውን ፈለወር ኣለዎ ብሓፈሻ እዞም ከምዚኦም ዓይነት ፕሮሚነንት ሚድያ ዘለዎም ኣብ ብድሕሪ መጋረጃ ትደገፍ ናይ እስራኤልን ናይ ኣሜሪካን ስለ ዘለዎም ድሌቶም ክብሉ ክእሉ ንሳቶም ካንስል ዳይኮኑ እዮም እቶም በንፃሮም ነቲ ናቶም ናራቲቭ ዝቃወሙ ንሳቶም እዮም ካንስል ዝኾኑ ብዛዕባ እዚ ናይ ኒኩለር ካልእ ቪድዮ ክገብር ክፍትን እየ ብዙሕ ኣዛራቢ ኣርእሲ እናኾነ ይመፅእ ስለ ዘሎ ሓንቲ ግን ቅድምታ ናብ ናይ ኤርትራ ጉዳይ ምስጋረይ ክልተ ቪድዮታት ኣለዋኒ እታ መጀመርያ ክንሪኣ ዝልየ ዘለኹ ድማ እዚኣ እያ ለንቀነ ዝወፀት let's look at this one so China ለንቀነ እታ ዝዓበየት ኤርክራፍት ካሪየር ትበሃል ነፈርቲ ኩናት ክትስከም ትኽእል መበልሳልሰይትን ሓንቲ ካብተን ዝዓበያ መራኸብ ኩናት ናይ ዓለምናን ኣመሪቓ ኣላ ማለት እዩ ናብ ባሕሪ ሰዲዳ ኣላ ስለዚ እዚኣ ትሪእዋ ዘለኹም ፉጃን ትበሃል ሓንቲ ካብተን ካብ ውሽጣ ነፈርቲ ኩናት ተንስአን ናብ ውግእ ክኸዳ ዝኽእላን ሌይተስት ቴክኖሎጂ ዘለዋ ሓያል ወታደራዊ ናይ ባሕሪ ዓቕሚ ናይ ቻይና ዘነፀረ ዝኩሉ ቴክኖሎጂ ድማ ባዕላ ትሰርሖ ስለ ዘላ እዩ እዚ ዘገርም እዩ ናይ ራሻ ናይ ቻይና ናይ መራኸብ ምስራሕ ዓቕሚ ኣብ ዘስደምም ደረጃ ይበፅሑ ዘሎ ኣሜሪካ ድማ ብኩሉ መንገዲ እዩ ስጋኣት ዘለዋ ምክንያቱ ምስ ቻይና በይናይ ክትወዳደር ከም ትኽእል ኣይትፈልጥን እያ ኣብ ነፍሲ ወከፍ መድረክ ብኩሉ ትቐድማ ስለ ዘላ ኣብ ሓደ ካብኡ ድማ ኣብዚ ናይ መራኸብ ኮመርሻል ንንግዲ ዘድሊ መራኸብ ቻይና ዶሚኔት ጌራቶ እቲ ሴክተር እቲ ኢንዱስትሪ እቲ ኣብቲ ናይ ዓውደ ኩናት ድማ እናልኩም ትሪእዎም ኣለኹም ገለ ካብተን ኣብ ዓለም ፕሬስቲጅስ ወይ ከዓ ዓብ ክብሪ ዝወሃበን ነፈርቲ ኩናት ከልዕላ ዝኽእላ ሓንቲ ዘይኮነስ ብዙሓት ነፈርቲ ኩናት ካብን ተንስአን መጥቃዕቲ ገይረን ናብኡ ክምለሳ ዝኽእላ ልዕሊ ኩሉ ድማ ወተሃደራዊ ፀብለልታ ወይ እውን ወተሃደራዊ ዕብለላን ሓይልን ዘንፀባርቃ መራኸብ መበልሳልሰይቲ ተመርቃላ ተበግሳላ ድሮ ናብ ቴስት ኣትያ ክዘውር ጀሚራላ ብዙሕ መናውራታትን ፕሮፓጋንዳን አንፃራዊ ዝግበር ዘሎ ቻይና መመሊሳ ወታደራዊ ዓቕማ ትሕይላላ ናብ ውግእ ትዳሉላ እዮም ዝብሉ ዘለው ወላ ሓንቲ ንዑ ዘነፀረ ኩነታት ግን የለን እቲ ንሪኦ ዘለና ቻይና መብዛሕትኡ ግዜ ፀላእታ ብባሕሪ እዮም ዝመፅዋ ስለዚ ንነብሳ ክትከላኸል ዘድሊ ስጉምትታት ክትገብር ፍሉጥ እዩ እዚ ሕጂ ንሪኦ ዘለና ድማ ከም መርኣያናት እዩ ሱፐር ፓወር ናኾነት ትመፅእ ዘላ እያ ወታደራዊ ሓይሊ ምልዓል ድማ ኣገዳስነት ስለ ዘለዎ እዚ ድማ እቲ ንኣሜሪካ ጥቃስለይቲ ዝኸልእ ምክንያቱ ቻይና ነፍሲ ወከፍ ዶላራ ኣብ ውሽጢ ዓዳ ኣብ ኢንቨስትመንት ተጥፎ ስለ ዘላ ኣብ ውግእ ተሳቲፋ ተቃፅልን ተንድድን ስለዘየላ ኩሉ እቲ ገንዘባ ብውሑድ ባጀት ብሉፅ ስራሕ ክትሰርሕ ትኽእል ኣላ ብውሑድ ባጀት ብሉፅ ስራሕ ተወዳዳሪ ስራሕ ዓብ ስራሕ ሰሪሃ ንኣሜሪካ መመሊሳ ስግኣት ክትፈጥረላ ጀሚራላ ሪያሊቲስ ድሕሪ ኣብ ዓድኻ ኢንቨስት ጌርካ ክትጀሚርካ እዚ ኩነታት እዚ ከጋጥም ይኽእል እዩ ኣሜሪካ ድማ መወዳድርታ ብኩሉ መንገዲ እናዓብለልዋን እናፍርህዋን ይኸዱ ኣለዉ ሕጂ ኣብታ ኔክስት ቪድዮ ናተይ ክሰግር እየ ቅድሚ ሕጂ እውን ሸር ገይርያ ነይረ ግን ገለ ክፋል ናታ ሽረ ይገበርክዎን emotional when I watched it and I watched it over and over again not only because of the magic of music and this is actually an element of what we call statecraft, right? They showed a level of respect, the Russians, for the culture and the might of President Afwerki and the Eritrean people. As he and his delegation exited the plane and touched down,
اب بريزنت ايرترا ناب روسيا بزخدلو استقبري ناي ميليتري باند ريد كاربت كبر اقبابلا كتريو خلا بصفحات بعبيت كرايا خلا زين هاجرات ايرترا نشتي هاجريا راشا كن ازيو عب هاجريو مس امريكا وغغت يمزل هاجريو سلازي اتي ريسبكت نيرترا نحنت نشتي هاجر افريقايو وي كاب افريقيا يدمص زلو تبايلو كمز عينت كبرى بامريكا مش كتحسبوا مي بباس قبلوا خاي يقولون امريكا ريسبكتبل من مرحتنا افريقيا سلازي اذا عينت كبري كوهبو خلو كم صلامنا عمالتيو اتي مرحه ايرترا استوهب كبري ناي بحقي اب سمعتي تيوني او تي هاجراو مزمورنا ايرترا كزمر كله دما ولا كات موسيقى كل زي موسيقى ادماساو ቋንቋ ስለዝኾነ ዝስማዓካ ተኾነ እቲ ራሽያ ዘርአያቶ ብፍሉ እያ ትገልጾ ናይ ብሓቂ ድማ ይደስብለካ met at the airport, then onto the tarmac. They were met by the Russian Federation military band playing what sounds like to me the Eritrean national anthem. It did not matter the size of their country, but that alone showed respect for the Eritrean people's strength in standing up against multiple hegemonic forces and nations and refusing to bow and to bend. Respect that they deserve, not just from the Russians, but an example for every one of the rest of those nations to fall in line. A great country is not just based on their economy or the size of its people, but their moral stance, what one is willing to do for one's sovereignty, and its contribution to its family, its neighbors, and the rest of the world. Salute to Eritrea. I was moved deeply, and I have to admit from time to time I get emotional because these are not just broadcast reads, these are not just shows. I feel this. And when you have a nation like Russia. So, نبحكي أقلال سنة دست بلاك powerful you. إذا هاجر زيا كبرك وهباز جبايو سلمتاي نتخلو تتصابوتات بمعرباوين هاجرات نختم بركخ زجبروا نخلو مكيتا سعراد وسط حبنا أفريقيا سالوت كبرك وهباز جبايو بريزنت سياس كبرك وهباز جبايو مغنياتو نتزامنوا العلامة لأولاونتون ناتسنتون أنصار كل حيلتات كل عينت بدهوتات قلت إمام وسيم إذا أبرش أزرق بوزلو كبري زجبام ترى يكونس أب كل زجبام كبري مغنياتو كبر زو هبكا نناتكا نجر دود عريلكا نتأمنوا العلامة كسامو داتا أنت تقاليسكا نعخايز جبا كبري نابلتها تزارب زلا كابكم من سنة سوات أزرباونا يكونن نبحكي very powerful stuff. That shows respect, which the Eritreans are due. That should be the norm. Did you hear what I said? That should be the norm. And they wonder why the Russians are respected throughout the continent of Africa from multiple countries. Well, number one is because they bring something to the table. And number two, they don't appear to be plotting coups and sneaking, trying to find exploitative ways to build military bases, to mess with their government, to overthrow their governments, and to steal. So, it's really, تزربانا تابتعمي برتو. انت أتمنى الله. مجمريا إيرترا كم زعينت كبرى براشا مركبة فلويدة يكونس لمود طريقة يكونس كبا سلامتاي نايمود داتا بيتنا هجرات لولاونتيو لولاوين هجرات معريين مغطبان بخالك فلالية خلاقنا كن لولاو هجري سلازي كم زي كبري نزخونت هجري كواب زي كبا no wonder راشا كم زعينت كبري سلتهب زلا كالوت هجرات أفريقيا نراشا مورا وشت أمناتوا مصير راشا عبيت ديلس كجبرو زمرت زلوا سترايكنا يكون تبلالا راشا كسب حجي الوا منقس جيرا زاليتو بريزنت وي مرحنا افريقيا ونسلا زيلي راشا وشت او كنتاتنا افريقيا اتيا بوليتيكا نايت هاجر وي مرحتنا نايت هاجر ام قنصال اذا حويسا يتفلطنيا مستن هاجرات لك كم مشارر تقينا كسرح تخل كتبرك تخل اجين كن محجوني لكم يري حبرة السوفيت ندرجز جبرولو مرأيا كسع كندي نزو عملوا العلامة كم زسوون كساب بوداتا كم زحجزون كتفلطت كل لكم كساب تا معلتي حبر السوفيت تبتنت لا كساب تا على تيا مني درجة حق زمو طيب مالتي زي راشاويا نزامنوا له كساب بوداتا كساب ودقتهم كم زحجزي زي نقرك
ሓደ ካብቲ ንውጥቀቶም ዘጋሃደ ምክንያቱ ኢትዮጵያ ብዙሕ ክሳራየት እያ ትላ ንሕብረተሰብ ሶቪየት ብዙሕ ክሳራ ዝዝሃብዎ ናጥፍኦ ስለ ዝኸይ ዝነበረት ሰራዊት ናይ ደርግ እንታይ ማለት እዩ ራሻ የስ ኣንጻርና ነይሩ ዝግበር ዝነበረ ኣብቲ ዋንቲ ግን እቲ መድረኽ ነንበይኑ እዩ ነይሩ መድረኽ ነንበይኑ ስለ ዝነበረ እቲ ራሻ ደርግ ዝገበርዎ ኢትዮጵያ ዝገበርዎ መርኣያ ናይቶም ክሳብ መወዳእታ ቅድሚ ደርግ እዮም ሶም ወዲቖም ኦኬ ቅድሚ ደርግ እዮም ወዲቖም ሶም ክሳብ ዝወድቁ ግን ንደርግ ይሕግዙ ነይሮም ስለዚ ራሻ እዚ ከዓ ብወላንታ ናይቲ ሃገር ሓግዙኒ ስለ ዝበሎም እዩ ብኻልእ ዘራርባ ራሻውያን ምስ ኣሜሪካ ኣወዳዲርና ክንሪኦም ኣይንኽእልን ኢና ኣሜሪካ ኣብ ኣፍሪቃ ዝገበረቶ ታሪክ ፀብፂብካ ክውዳእ ይከኣልኒ ምናልባት ምስ ግዜ እዩ ተሓቂ ክወፅእ ክንደይ መራሕቲ ተቐንፂሎም ክንደይ ዕልዋ መንግስቲ ተገይሩ ክንደይ ብልሽውናታት ኣብቲ ሃገራት ተኣታትዩ ዘይተኣደነ ገበናት እዩ ዝፍፀም ኤውሮጳ ክንዲ ናይ ኤውሮጳ ይገበሩን ኣሜሪካ ምክንያቱ ኤውሮጳ ብወቅቲ ገዚኦም ጨፍጪፎም መዝሚዞም ሰሪቆም ስለ ዝኾኑ ኣሜሪካ ክንዲ ናይ ኤውሮጳ ገይሮም ክብል ኣይክልኒ ድሕሪኦም ግን ክልቲኦም እዚኦም ወገናዚያቶም ኣብ ኣፍሪካ ብዙሕ ስምብራት እዩ ዘለዎም ስቲል ኣለዎም ነይሮም ጥራይ ኣይኮነን ስቲል ኣለዎም ኣብ ፖሊሲ ደረጃ ኣብ ካልእ ስለዚ እዚ ኣብ ራሽያ ኣብ ልዕሊ ኣፍሪቃ ሃገራት ኣፍሪካ እተርእዮ ዘላ ከምኡ ድማ ሃገራት ኣፍሪካ ምስ ራሽያ ዘርእይዎ ዘለዎ ዝምድና ካብ ዜሮ ዝብገስ ዘይኮነ ዓብ መሰረት ዘለዎን ኣብ ክውንነት ዝተመርኮሰን እተን ሃገራት ድማ ብወለንትአን ክብሪ ተሰሚዕዎን ዝገብርኦ ስለ ዝኾና ነዚ ምግንዛብ የድሊ ናባለት እያ ትዛረብ ዘላ ብጣዕሚ ዘገርም to overthrow their governments and to steal their resources. They come to the table with a fair agreement. I'm not sitting here saying everything that the Russians do is great, no. But let's be honest. When you operate in high-level, ethical, fair statecraft, geopolitical politics where it's fair and it's quid pro quo, where one back washes the other. anyway ከም ዝራኸሞ ኣብ ካልእ ግዜ ከም ዛልኩም ክፍትኒ እዛ ቪድዮ ከይትነውሕ I hope ተማሂርና ኣላ ክንከውን መምሃሪ ኢለ የቐሪበያ ፕሊዝ ላይክ ግበሩ ሰፖርት ግበሩ ክሳብ መወዳእታ ምሳይ ፅንሑ ዝፀናሕኩም እናመስገንኩ ነዚ ኣገዳሲት ለበዋ ክበኩም ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ ቁፅሪ ሓደ ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና ክንጓየ ድማ ኣለና ቁፅሪ ክልተ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት ናይ ስቶክ ማርኬት ናይ ክሪፕቶ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽእል ኣለና ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና ቁፅሪ ሰለስተ ድማ እዚአን ሃገራት ኣዝዩ ብሉፅ ናይ ትምህርቲ ዕድላት ኣለወን ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመለን ፈትን እንተዘየለ ድማ ብዓይኒ ኢንተርኔት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና ነዚ ክሕግዝ ዝኽእል ፕሮግራማት ኣለና ኣትይኹም ተጠቐሙሉ ይብለኩም thank you very much